سلام فتواتي كتصب قرص ندير عليهم معنتي كقرص حاسبة زلهم قرص بالنايلة يسرح هو ونبين عينت هاجا ولا عند لا تبطأ تبهال شو ما دما تبطأ تبهال زلينا نجارات كوادا أستناء قدم حسين تبطان بنيه يقصرح نيرو هذا كان أنا تاجر مثلكم فتواتي نمنتاي كتمسسلتي قبعات زحازو أخلطات اليوم بمبال سليد نطاطع نيهو قبعلو حمص سبيله مس وقت كو ابناي بنا مقطيه وقطيه انا ات فيديو خحاصر سلازل هو ايو تناو حس كيدبركم نعهم وناولكو يا زحصرو ازي قيح طافيه ازي ادما ابع خيا اتا قيح طاف انت غيريا حمص بليا مستا ابع خاتي مالتي حمص بليا نشتي ጨው ነእትየሉ ንምንታይ ምእንታን ጣዕም ክህልዎ مالتي ማይ ከይብለና አፍተ በርበረና ወነ ለዎ እዩ ግን ማይ ከይብለና ከም አገረያ ያለሁ ማለት እዩ ፍተዋቴ ደሓር ነሽተይ ጨው ከም ተዘልክሁም ግብር ቢለላለኹም ተሓማምስ እዩ ቅጥን ከብሎ እየ ምክንያቱም ዕሪው ቀጥን ከም ናይ እንጀራ ይኮና እንደገብሮ حفስ ዝበለ ንምንታይ ካብ ናይ ፍኾኽታ ካብ ሌጣውን ሓፈሳ ለጎግ ዝበልና ንገብሮ እዚ ወቂጦዮ ጋጣሚ ኣብዚ ታኽስታያ እንትን ትገብርላ ብድሕሪኡ እዚ ኣብ ናይ ቡና ወቂጦዮ ማለት እዩ እዚኣ ቀዲመ ዝወቀጥክዋ እንታይ እያ ሰሊጥ እንጣጢዕም እውን ነይሩን ዝተወቀጠ ሰሊጥ እውን ነይሩን ዝተወቀዐ ሎማ ዓንተ ጥራሕታ እየ ወቂጠ ንሂውግ ማለት እዩ የጥሒና ማለት እዩ እዚ ንሂጉ ይባሉ ዋ ጮኑ ሰንቶ መሓተየ ኣነስ ንሂጉ ቢለ ይፈልጥን ንመጀመርታ ግዜ ብጣዕሚ ጮኑ ዝገረመኒ ምስ ብሙሉኦም ናይ ቀባኣት እኽልታት ተመሳሳሊ ጮኑ ኣነ ንሂጉስ ጣጥዕ ጮኑ ኢለ ገመትኩ ወይ ሰሊጥ ጮኑ ኢለ ገመትኩና ሃገገገገገ ቃቤት አባዴላ ገረ ሰንክተያ ካታ ዝራእኹማ ዋ ንወይን ዓይነት ሸኩል እየኒኹ ንዓኹም ጥዒመ ክሳዕ ዝነግረኩም ማለት እዩ ጥዒመስ ክሳዕ ዝነግረኩም እዚአን ሰለስተ ዓይነት ናይ እኽሊ ቅብኣት ዘርኢ ዘለወን ሰሊጥ ጣጤዕ ንሂጉ እየን እዚኣተን ንሂጉ ናይቲ እዚ ዕንኩ ኢልኒ ያው ትፈልጥዎ ኢኹም ሰሊጥኩም ስለ ዝብል እዩ እምበር እትማ ጣጤዕ በቃ በልዎ ብድሕሪኡ እዛ ቅጫ ከምዚ ገይረ ቁርስር ሰቢለ እያ ኣረ ክፅብቕ ፍሉይ የርስ ኮይነኒ የብስሩ ቀይሕ ጣፍ ንእሽተይ ዘይቲ ናብዘን ዝሓዋውስኮን ሰለስቲአን እኽልታት ንእሽተይ ዘይቲ ግበር በርበረ ግበር ዘይቲ ዘለኹ ጾም ስለ ዝኾነ እምበር ጠስሚ ተሃሊኩም ከኣፍተዋተይ ጠስሚ ትገብሩሉ ማለት እዩ ቅመማ ከዓ ናይ ባዕሊ ናይ ገዛይ ናይ በርበረ ከይኮነስ ናይ ፀብሒ ብድሕሪኡ ምስ ገይረ ሕውስ ሓደ ኢደ ካሜራ ስለ ዝኾነ ግን ምምቻ